ሰላም ሰላም ፍቱዋት ተኸታተልቲ ትሕዝቶታት መደብ ኩርናዕ ቁም ነገር ምስ ዋዛ። ንሎሚ እውን ዝተፈላለዩ ትሕዝቶታት ሒዝና ምሳኹም ሓቢርና ኣለና። ምክትታልኩም ከም ወትሩ ብኽብሪ ንዕድም። እቲ ዘይዕድለኛ በዓል ዕድል። ኣብ 1945 ኣብ ዓለም ክሳብ ሎሚ ከቢድ ስምብራት ፈጢሩ መዛረቢ ማሕበረሰብ ዓለም ኮይኑ ዝነበረ ታሪኻዊ ፍጻመ እንተ ደኣ ነይሩ፣ ደብዳብ ክልተ ከተማታት ጃፓን ብኣቶሚክ ቦምብ እዩ። ኣብዚ ዝተጠቕሰ ግዜ ቶስሚ ያማንቹ ዝተባህለ ጃፓናዊ ሰብኣይ ነታ ዝውንና ስድራ ቤት ካብታ ዝቕመጠላ ከተማ ሂሮሽማ ናብ ካልእ ከተማ ከግዕዛ ሓሳብ ሒዙ እዩ ኣንጊሁ ካብ መደቀሲኡ ዝተንስአ። እዚ ፍጻመ ቀቅድሚ እቲ ኣሜሪካ ኣብ ልዕሊ እዛ ከተማ ዘዝነበቶ ኣቶሚክ ቦምብ ድማ እዩ ነይሩ። ቶስሚ ዋላ እኳ ዕድል ኣጸቢቑ ካብታ ከተማ ድሕሪ ምውጽኡ ኣብ ሂሮሽማ ከቢድ ሰብኣውን ንዋታውን ዕንወት ዘስዓበ ኣሰንባዲ ኩነት እንተጋጠመ፣ በቲ ሃንደበታዊ ክስተት ግና ጽቡቕ ኣይተሰምዖን። ካብዛ ከተማ ተበጊሱ ስድራ ቤቱ ክቕመጡላ ዝመረጻ እንኮ ከተማ እንተነይራ ድማ፣ እታ ድሒራ ካልኣይቲ ግዳይቲ ዘይምሕር ኣቶሚክ ቦምብ ዝኾነት ናጋሳኪ ምዃና እያ። ኣብዛ ዝተጠቕሰት መዓልቲ፣ ሰብኣይ ዋላ እኳ ናብታ ዝሓሰባ ከተማ እንተኣተወ፣ በቲ ኣብታ ንዓመታት ዝተቐመጠላ ከተማ ግናኸ ግዳይ ደብዳብ ቦምብ ዝኾነት ሂሮሽማ ክሓስብ ቅሳነት ዝሰኣነ እንክመስል፣ ብዘይ ወዓል ሕደር ናብታ ከተማ ምስ ስድራ ቤቱ ተመለሰ። ናይ ነገር ኣጋጣሚ፣ ኣብዚ እዋን እዚ እታ ንሒደት ሰዓታት ጥራይ ዝተቐመጠላ ናጋሳኪ እውን ብኣቶሚክ ቦምብ ተደሰቐት። ነገራቱ ዝደንጸዎ ቶስሚ በቲ ዝፍጠር ዝነበረ ኩነታት ኣዝዩ ሰንበደ። ልዕሊ ኩሉ ድማ በቲ ኣብዘን ክልተ ከተማታት ዝወረደ ዕንወት ዝኾነ ጽልዋ ክገብረሉ ዘይምኽኣሉ ምስ ምንታይ ከም ዘተኣሳስሮ መግለጺ ሰኣነሉ። ንሓፈሻዊ ኩነታት እዚ ሰብኣይ ድሒረን ዝዳህሰሳ ማዕከናት ዜና ናይቲ ግዜ ድማ በቲ ኣብ ልዕሊኡን ስድራ ቤቱን ዝኾነ ሓደጋ ክወርዶ ብዘይምኽኣሉ ምስ ዕድለኛ ክሰምይኦ እንከለዋ፣ በቲ ካልእ ድማ ምስቲ ክነብረለን ዕላማ ዝገበረን ከተማታት ግዳይ ከቢድ ደብዳብ ክኾና ምኽኣለን፣ ደድሕሪኡ ዕንወት ዝወረደን ከተማታት ክኾና ብምኽኣለን እውን ዘይዕድለኛ ብምባል ክጽውዕኦ ከም ዝኸኣላ ይንገር። በዚ ኢሉ በቲ ግና ቶስሚ ካብቲ ኣሰቃቒ መቕዘፍቲ ክወጽእ ብምኽኣሉን ምስቲ ዝሓሰቦ ክኾነሉ ዘይምኽኣሉን ተደሚሩ እቲ ዘይዕድለኛ ዕድለኛ ተባሂሉ ክጽዋዕ ከም ዝተገደደ ይንገር። ምትእትታው መለኮታዊ ሓይሊ ኣብ ምድሓን ህይወት። መበል 13 ክፍለ ዘመን ኣብ ዝተፈላለዩ ኣጋጣሚታት ምስ ቅትለት ብምትእስሳር ሰኒዳቶም ዝሓለፈት ፍጻሜታት ብዙሓት እዮም። በዚ ክስተታት ድማ ብፍሉይ እትጥቀሰሉ ተዘካሪ ኩነት ክህሉ ንቡር እዩ። ኣብቲ ዘመን እቲ ኣብ ሃገረ ጃፓን ሓደ ኣብ ሃይማኖት ቡድሃ ልዑል ተፈታውነት ዝነበሮ ካህን ኒችረን ብናዕቢ ድሕሪ ምጥርጣሩ ንሞት ተፈርደ። እዚ ክኸውን ዝኸኣለ ድማ እቲ መራሒ ንናዕቢ ዝደፋፍእን ዝቕስቅስን ምስ ስነ ምግባርን ባህልን እቲ ሕብረተሰብ ብሓፈሻ፣ ብፍላይ ድማ ምስቲ እምነት ዘይሳነ ጽሑፋት ከም ዝዝርግሕ ድሕሪ ምርግጋጹ ነበረ። እቲ ናይ ሞት መስርሕ ድማ ብማሕነቕቲ መኸተምታ ክግበረሉ ከም ዘለዎ ዘረድእ ዝርዝር ብቤት ፍርዲ ዝወጸ ኣዋጅ ስለ ዝነበሮ ኣብ ቅድሚ ህዝቢ ክሕነቕ ተወሰነ። ንማሕነቕቲ ተዳልዩ ዝጸንሐ ካህን ካብቲ ተኸሲስሉ ዝነበረ ገበን ነጻ ምዃኑ እኳ ከረድእ እንተፈተነ፣ ሰማዒ ግና ክረክብ ኣይከኣለን። ድሕርዚ ናብታ ተንጠልጢላ ዝነበረት ገመድ ቀሪቡ ንማሕነቕቲ ቅሩብ ኮነ። ኣብ ከምዚ ናይ ሞትን ህይወትን ኩነት ድማ ብርቱዕ ዝናብ ክዘንብ ግዜ ኣይወሰደን። ኣይጸንሐን፣ እቲ ካህን ክሳዱ ኣብ ገመድ ድሕሪ ምእታዋ ኣብ ህዋ ከንሳፍፍ ጀመረ። እንተኾነ ግና ገና ድሕሪ ክልተ ሰለስተ ካልኢታት ብርቱዕ በርቂ ኣብቲ ከባቢ ተሰምዐ። እቲ ዘገርም ኣብዚ ግዜ እዚ እቲ በርቂ ነታ ንካህን ኒቸርን ኣንጠልጢላ ዝነበረት ገመድ ክበትካ ምኽኣሉ ኣብ ተዓዘብቲ ብሓፈሻ፣ ኣብ ተኸተልቲ እምነት ቡድሃ ድማ ብፍላይ ከቢድ መንፈሳዊ ፍርሒ ኣኸተለ። ድሕሪ እቲ ዘጋጠመ ኣሰንባዲ ፍጻሜ፣ ኒቸርን ካብቲ ናይ ሞት ሓደጋ ኣንጸላሊሉ ዝነበረ ህሞት ብሃንደበታውን ተኣምራታዊ ኩነትን ህይወቱ ካብ ሞት ከተምልጥ ከኣለት። ነዚ ዘስተውዓሉን ዝረኣዩን እምነት ዝተፈላለዩ ሃይማኖታት ዝነበሮም ህዝቢ ጃፓን ድማ እዚ ሓደ ተኣምራታዊ ራእይ እዩ ብምባል እቲ ኣብ ልዕሊ እቲ ካህን ተነቢሩ ዝነበረ ናይ ሞት መቕጻዕቲ ጌጋ ውሳነ ምንባሩ ክምድሩ ተሰምዑ። ጽንሕ ዝበላ ህይወት እዚ ካህን ብሳላ እቲ በርቂ ክትድሕን ምኽኣላን ኣብ መላእ ተኸተልቲ እምነት ቡድሃ ዝሰዓበ ራዕዲ እውን ተወሲኽዎ ክመሓር ዝጠልቡ ወገናት ብምብዝሖም እቲ ካህን ካብቲ ናይ ሞት መቕጻዕቲ ውሳነ ነጻ ከም ዝተለቐቐ ይሕበር። ሓቅነቱን ብጹእነቱን ዝመስከረሉ ውጻእ መዓት ተባሂሎም ካብ ዝጥቀሱ ፍጡራት ድማ ሓደ ክኸውን ከኣለ ይበሃል። እቲ ውጻእ መዓት ካህን ኒቸርን። ምስጢራውን ተኣምራታውን ፍጻሜታት መበል 13 ክፍለ ዘመን ግና በዚ ይብቅዕን። ድሕሪ እውን ኣንድሮው ጃክሰን ዝተባህለ ሰብ መራሒ ሃገር ኮይኑ የገልግል ኣብ ዝነበረሉ እዋን ኣብ ታሪኽ ፈጺሙ ተራእዩ ዘይፈልጥ በኹሪ ፈተነ ቅትለት ዝተኻየደሉ ፕረዚደንት ክኸውን ይክኢሉ። ኣብቲ ነቲ ፕረዚደንት ንምቕታል ዝተገብረ ፈተነ ግና ከምቲ ዝተሓስበ ውጽኢታዊ ክኸውን ከም ዘይከኣለ እዩ ዝንገር። እዚ ግና ብሰንኪ ጽዑቕ ክትትል ዘብዐኛታትን ሓለውቲ ጸጥታን ዝፈሸለ ፍጻመ ዘይኮነስ፣ ብሃንደበታዊ ኩነት ምትእትታው መለኮታዊ ሓይሊ ምዃኑ እዩ ብሰፊሑ ዝእመነሉ። እቲ ኣብዚ መራሒ ኣሜሪካ ነበር ክካየድ ተሓሲቡ ዝነበረ ናይ ምቕታል መደብ ክሰምር ዘይምኽኣሉ ምኽንያት ከኣ ዕካሰ ብረት ዘስዓቦ ጠንቂ ምዃኑ እዩ። ንጃክሰን ዕላማ ገይሩ ክቐትሎ ዝዳሎ ዝነበረ ሰብ ሃንደበት ቃታ ሰሓበ። እዚ ንመስርሕ መቕዘፍቲ እዚ ፕረዚደንት ከቀላጥፍ ዝህውኽ ዝነበረ ሰብ ብረቱ ኣብ ክንዲ ከቢድ ነውጺ ዘኸትል ድምጺ ብረት ቃዕ ዝብል ድምጺ ጥራይ እዩ ክፍኑ ክኢሉ። እቲ ዘገርም ግና ጃክሰን ካብቲ ፈተነ ቅትለት ነብሱ ከድሕን ክንዲ ዝፍትን በቲ ዘጋጥም ዝነበረ ዘይተጸበየ ኩነታት ኣዝዩ ተዳህለ። ነዚ ናይ ምድንዛዝ ኩነታት ጃክሰን ደጊሙ ክጥቀመሉ ብምሕሳብ ድማ እቲ ቀታሊ ብረቱ ኣነጻጺሩ ናብቲ ፕረዚደንት ክትኩስ ክፍትን እንከሎ ኣብ ትሕቲ ሓለውቲ ጸጥታ ክኣቱ ብምኽኣሉ ህይወት ጃክሰን ንስክላ ካብ ሞት ደሓነት። ድሒሩ ከም ዝተረጋገጸ እቲ ፈተነ ቅትለት ዘካይድ ዝነበረ ሰብ ስለምንታይ ቀልጢፉ ደጊሙ ዘይመተኮስ እዩ ምኽንያት እንተስ ብሓንቲ ፈተና ይቐትሎ እየ ካብ ዝብል ርጉጽ ባዕላዊ ርድኢት እንተስ ዋሕዲ ስእነት ጥይት ኣገዲድዎ ተወሳኺ ጥይት ከም ዘይጸንሖ ተረጋጊጹ። ነዚ ኩነታትን ሃንደበታዊ ኣጋጣሚታትን ዝተዓዘቡ ወገናት ድማ ምድሓን ፕረዚደንት ጃክሰን ምስ መለኮታዊ ሓይሊ ምትእስሳር ከይሃለዎ ከም ዘይተርፍ ብሰፊሑ ክምጉቱ ይስምዑ እዮም። ፍቕሪ ክቕጽል ሕደጎ። ኣብ ዘመነ ምንባርካ ንኹሉ ጸገማትን ራህዋን ህይወት ክትቋደስ መቸም ባህርያዊ እዩ። እንተኾነ ግና ሓደ ሓደ ግዜ ዘጋጥሙ ባህርያውያን መሰናኽላት ካብቶም ኣብ ህይወትካ ፈጺምካ ክትርስዖም ዘይትኽእል በሰላ ገዲፎምልካ ዝሓልፉ እውን ኣይሰኣኑን ይኾኑ። ብፍላይ ሓደ ኣዚኻ ትፈትዎን እተፍቅሮን ሰብ ክፍለየካ ምረቱ ከቢድ እዩ። እዚ ኮይኑ ከብቅዕ ነዚ መሪር ኩነት ተጻዊርካ ክትሰግሮ ኣብ ዝፈተንካሉ ህሞት ነቲ ኣጋጣሚ ከዘክረካ ዝኽእል ፍሉይ ፍጻመ ምስ ዘጋጥመካ ብተመሳሳሊ ካብ ቀዳማዩ ዘይሰንፍ ስምዒታት ክኸትለልካ ንቡር ኩነት እዩ። እዚ ተመሳሳሊ ኩነት ድማ እዩ ንሓንቲ ኣና ፓሪሽ ዝተባህለት ኣሜሪካዊት ጸሓፊት ከጋጥማ ክኢሉ ዘሎ። ኣብ 1920ታት ብህጻንነታ እንከላ ኣበይ ከም ዝጠፍኣታ ብልክዕ ኣይትዝክሮን እያ። እታ ካብ ኣቦኣ ዝተዋህበታ ብልጽቲ ህያብ። እንተኾነ ግና ድሕሪ ብዙሕ ዓመታት ነታ ሓጸርቲ ዛንታታት ዝሓቖፈት መጽሓፍ ቅዳሓ ክትከውን ኢላ ዝገመተታ ኣብ መሸጣ መጻሕፍቲ ፓሪስ ክትረኽባ ከኣለት። እዋኑ ኣብቲ ወላዲ ኣቦ ሞት ዝተፈለየሉ ግዜ ክኸውን ከም ዝኽእል እያ እትገልጽ። ኣብዚ ህሞት እዚ ምስቲ ዝነበረ ናይ ሓዘን ሃዋሁ እንታይን ከመይን ትኸውን ምንባራ ፈጺሙ ዝርዳእ ኣይነበረን። ብሓፈሻ ነቲ እተፍቅሮ ወላዲኣ ኣብ ርእሲ ምኽሳራ ነታ እትፈትዋ ህያብ እውን ብተመሳሳሊ ክትከስራ ከም ዝኸኣለት ትውስኽ። ኣና ድሕሪ ብዙሕ ዓመታት እታ መጽሓፍ ኣብ ሓደ ዝተፈላለዩ መጻሕፍቲ ዝሸይጥ ትካል ክትረኽባ ምኽኣላ ንድሕሪት ምልስ ኢላ ነቲ ዝሓለፈቶ ናይ ሓዘን ሃዋሁ ከዘክራ ከም ዝኸኣለ እያ እትጠቅስ። እቲ ኣዝዩ ዘገርም ግና እታ ኣብቲ መሸጣ መጻሕፍቲ ዝተረኽበት መጽሓፍ ብልክዕ እታ ካብ ኣቦኣ ዝተዋህበታ መጽሓፍ ኮይና ክትጸንሓ ከም ዘይተጸበየት እያ እትገልጽ። እዚ ልክዕነቱ ክረጋገጽ ዝኸኣለ ድማ ኣብ ገጻት ናይታ መጽሓፍ ብህጻንነታ እንከላ ዝለጠፈቶም ኣሳእልን ንጹር ትቕመጠሉ ኣድራሻን ተመዝጊቦም ከም ዘለዉ ኣቐዲማ ኣብ ዳየሪኣ ኣስፊራቶ ምጽናሓ እዩ። በዚ ዘጋጠመ ሃንደበት ኩነታት ከኣ ናብቲ ደጊማ ክትመልሶ ዘይትደሊ ዝኽሪ ክትምለስ ከም ዝተገደደት ድማ እያ እትሕብር። ኣና እታ ካብ ኣቦኣ ዝተዋህበታ መጽሓፍ ብኸመይ ኣብቲ መኽዘን መጻሕፍቲ ከም ዝጸንሐ ዝጠቅስ ምኽንያት እኳ እንተዘይረኸበትሉ፣ ገለ ሰባት ወዲቓ ምስ ረኸብዋ ናብቲ እንዳ መጻሕፍቲ ሸይጦማ ክኾኑ ከም ዝኽእሉ ግምታት ኣሎ። ንኽምስታ። ካብ ዕለታት ቀደም ኣብ ኢትዮጵያ እንስሳታት ዘይዕግበቶም ንምግላጽ ናብዚ ንጉስ መረረኦም የስምዑ ነበሩ። በዚ ኸኣ ኣንበሳ፣ ሓርማዝ፣ ነብሪ፣ ብዕራይ፣ ሸውዓተ ቀርኑ፣ ጨራሩ ወዘተ ዘይዕግበቶም ክገልጹ ቀረቡ። ጃንሆይ ነቲ መረረ ዝኸውን ግብረ መልሲ ግዲ ስኢኑሎም፣ እሞ ኣነ እንታይ ዘይገበርኩ? በቃ ነንኽብርኹም ዝውክል ንጭሩን ብዕራይን ኣብ 1 ብር፣ ነብርን ኣንበሳን ኣብ 10 ብር፣ ጠለቤዱን ሸውዓተ ቀርኑን ኣብ 5 ብር፣ ንሓርማዝ ከኣ ኣብ 100 ብር ወዘተ ወዘተ እናዘርዘረ ዓቕሙ ዘፍቅዶ ኩሉ መሰላቶምን ክብሮምን ንምሕላው ኣብ ከቢድ ጻዕሪ ከም ዘሎ ክገልጸሎም ወዓለ። ድሕሪ እዚ ኩሎም እንስሳታት በቲ ዝተዋህቦም መግለጺ ዝዓገቡ እንክመስሉ ነናብ ስፍርኦም ይኸዱ ነበሩ። ድሕሪ እዚ ኣብ መወዳእታ ከም ሰቡ መረርኡ ከስምዕ ዝመጸ እንስሳ እንተነይሩ ኣድጊ ነበረ። ንመረረ ኣድጊ እንታይ ከም ዝምልሰሉ ዝጨነቖ መንግስቱ፣ "ግደፈና በጃኻ፣ እንታይ ዘይገበርኩ ኢኻ ደሊኻ? ሕጂ እዝን እትን ከይበልካ በታ ዝመጻኻ ተመለስ" ምስ በሎ፣ ኣድጊ ደስ ከይበሎ እናግረምረመ፣ "ደሓን፣ ሰብካ መቸም ኣይትፈልጥን ኢኻ። ሓቆም እምበኣር እዮም ሰብካዩ ዝኸፍኣካ ክብሉ" ክብል መለሰሉ ይበሃል። ክቡራት ተኸታተልትና፣ ንሎሚ ዝሓዝናዮ ትሕዝቶታት ቁም ነገር ምስ ዋዛ ኣብዚ ፈጺምና ኣለና። ከም ወትሩ ምትብባዕኩምን ነቐፌታኹምን ኣይፈለየና። ብዝተረፈ ሰላም።